ቅንዓተ ቤትከ በልዓኒ ሎሚ ሕጊ እግዚአብሔር ተረሲዑ እናትና አባቴ ቤተ ክርስቲያንና ሃይማኖትና አዝዩ ክቡር በማንም ዘይድፈር ናይ ቅዱሳን ስለዚህ ምኩራብ ቤት ጸሎት ተአምበር ናይ መሻቀጢ ከም ዘይኮነ ካብዚ ንመሃር ቅዱስ ቤተ ክርስቲያንና ካብዚ ቃል እዚ ካብዚ ወንጌል እዚ ካብዚ መዝሙር እዚ እንታይ ያ ትምህረና እዚ አቀዲሙ ብዳዊት ዝተዘመረ ንሕናውን ክንዝምሮ ኣብ ዝዕለት እዚ ተሰሪዕልና ይርከብ ሎሚ ቅድስት ቤተ ክርስቲያንና ስለምንታይ ነዚ እስመ ቅንዓተ ቤትከ በልዓኒ ዝብል መዝሙር ስለምንታይ ሰሪዓተልና ኣብ ቤተ ክርስቲያንና ኣብ ቤት ጸሎትና ኣብ ቤት መቅደስና ዝሽየጡ አብዑር ዝሽየጣ አባጊዕ ዝልወጣ ረጋቢት ወርቂ አይራአናን በዓይንና እሞ እዚ ንዓና ንምንታይ ምሳና እንታይ ዘተኣሳስር ኣለዎ ዝብል ሓሳብ ክመፀና ግድነት ይኸውን ክኸውን ይኽእል እዩ እንተኾነ ግን ሎሚ መልክዕ ቀይሩ እምበር ልክዕ ከምቲ ኣብ ዘበን ጎይታናን መድሓናን ኢየሱስ ክርስቶስ ቤት ጸሎትነቱ ተረሲዑ ናብ ካልእ ተቐይሩ ዝነበረ ሎሚ እውን ቤተ ክርስቲያንና ብደገ እኳ እንተዘይኮነ ብውሽጥና ናይ ብሓቂ ኣብ ከምዚ መንፈስ ከም ዘለና ብግብሪ ንሪኦ ዘለና እዩ ቤተ ክርስቲያንና ኣብዚ ሰዓት እዚ ኣብ ምንታይ ደረጃ ኣላ ኩላትና ንፈልጦን ፈልጣ ሓቂ ካባና ዝረሓቐ ኣይኮነን ሎሚ ቤተ ክርስቲያን ብፖለቲካ ተፈላለያ ሎሚ ብወገን በዓለት ተፈላለዩ ካልእ ቃል እግዚአብሔር ዘይኮነ ወገንነትን ካልእ ሕማቅ ነገርን ዝስበኸላ ኮይና ኣብ ዘላቶ ምስ እግዚአብሔር ቃል በቃል ዝዘራረቡ መንፈስ ቅዱስ ዝመልኦም ኣቦታት ቤት መቅደስን ቤተ ክርስቲያንን እዩ ዘለና ኣብዚ ሰዓት እዚ ግን ዘርከበ ንቤተ ክርስቲያንና ክፀርፍ ዘርከበ ብዛዕባ ሃይማኖትና ክዛረብ ከሎ በዚ ክንቀንዕን ክንጉህን ይግባአና እዩ ሎሚ ኣነና ሕድሕድና ኣብ ንዘራረበሉ ሰዓት ኣበናይ ቤተ ክርስቲያን ኢኻ ትኸይድ ምባል ተሪፉ እንዳ ማርያም ዲኻ እንዳ መድኃኔዓለም ዲኻ እንዳ ቅዱስ ገብርኤል ዲኻ እንዳ ቅዱስ ሚካኤል ድዩ ተሪፉ እንዳ ደገፍቲ ድዩ እንዳ ተቃወምቲ ትኸዶ እንዳተባህለ ስም ቅዱሳን እግዚአብሔር ዝርስዓሉ ስም እግዚአብሔር በዓሉ ዝርስዓሉ ጊዜ በፂሕና ኣለና ስለዚህ እስመ ቅንዓተ ቤትከ በልዓኒ ክንቀንዕ ይግባአና እዩ ስም እግዚአብሔር ብዘይ ምጽውዑ ሎሚ ቅዱሳን እግዚአብሔር ብምርስዖም ሰይጣን ብሜላ ገይሩ የግዕዘና ከም ዘሎ ኣስተውዒልና ክንሓዝንን ክንቀንዕን بمقدس إخوانير بحق إخوانير كنكن يجبأنا روم حق إخوانير ترسعوا حق سنة فتاتن حق عالم حق سيطاننا أبزنا جسر ساعات بحق أملاكنا كنكن يجبأنا نحنا نتنا بعداويان حقي نتنا بعداويان بهلي نيتي سيطانا وممرحي كن لمدون كن صعبان زي كنا زجبأنا نتي هايمانتنا نتي حق أملاكنا نحن صعب زجبأنا لو مسرع إخوانير بفرسل زل ساعات كن حزنن يجبأنا مغنياتو حق إخوانير مزفرس نحنا نفرس حق سرعة إخوانير مزتحس نحنا نكفر من البعض سيطان نعنا زتأمنا بزمسلو نسجانا بزربحنا بزمسلو نجارات نحق إخوانير نسرعة إخوانير شفينو بوأم ترايكن مالا سابز جبرالنا زول ساعات كنتن كاغي يبقى زتأمنا زولو مسيلو نعم جد تفعات نغيب كم زلنا كنفلد يجبأنا سلازي
اسم قناعة بيتك بلعني بيت እግዚአብሔር ቃል እግዚአብሔር እንምገበሉ ህይወትና እንደህናሉ ለአንበር ካለ ክግበረሉ ከነፍቅድ አይግባአናን ጎይታናን መድኃኒናን ኢየሱስ ክርስቶስ አብዚ አብ ምኩራብ አትዩ ነቶም ዝሸጡን ዝሻያጡን ምድር ባይ ጥራይ ዘይኮነ ገና ብንእሽተኡ ከሎ ወዲ 12 ዓመት እንከሎ ስድሮ ማለት አዲኡ ማርያምን ሓላዊኣ ዮሴፍን ሒዘሞ ናብ ኢየሩሳሌም ከይዶም ነይሮም በዓል ከብዕሉ ይብለና ኢየሱስ ክርስቶስ ምስኦም ዘሎ መሲልዎ መገዲ ሓቅ ገዲፎሞ መገዲ ሓደ መዓልቲ ተጓዕዙ ይብለና بدحريو مساعدهم كم زي اللي مسفلتو تشبروا حزنوا تمليسهم دما كدليو جمروا أبيت مقدس دما أما أخليك أونتي كملس أنحوم يبلنا أبز ساعة زي أديون تاي ولاتو ودي نمنتاي كم زجبر كنا هنا نعرف ندلي تجمعنا بمبال تدونا هم الله نرمو أبز ساعة زي قويتنا المرحنا يسوع كريستوس زملنا نجار تنيرو ويبيلومو لمن تستحسني يا إمركمونو كما يدلوني يهالو استزعوية بيت نمن تايمو تدليني أبيت أبوي كله كم زجب أنس أيتفلتون يوم بمبال كم نسلم كله نري لومي وزحات ولدي انت بفلات انت بزي مفلات دقنا بيت كريستيان او زملاله سلو دقنا بقدسنا زملاله سلو ساعات زين حبس علنا ابز عدمزي نمنتاي ارغرت تبلو تركبلو نعشن يوم دلهم ناتبهله نتي غعزو ناي بيت كريستيان نتي ناي حق بيت كريستيان ناي مخبار نتي مصام نتي مسكات نتي مصلاي انك اومو سدرا بزحتنا عدادا يكوننا تخنا جن نزومكم زيهم زعمسل الرأي زلنا سبات ويتانا مدحنا يسوع كريستوس أمبل حسر تغلط عماتو زمر سو ملسي زي كلها أنا ملسي في مقدم قليل لمن تحسسوني يا إمركمونو كما يدلوني أهلو استزاء أبي بيت أفتبيت أبوي كله خمس جبا الناس أيتفلتون اليوم نمن تايم مو تدريني سلازي زي مكراب كباهي لزلو ناي مؤمنان بيت ناي تصلوت بيت እግዚአብሔር ድማ ንምእመናኑ ዝራኸበሉ ንምእመናኑ ዝፍውሰሉ ቤት ምዃኑ ካብዚ ክንመሃር ንኽእል ኣብዚ ቤት እዚ ከምቲ ብዙሓት ሓንካሳትን ድውያትን መፂኦም ዝፍወሱ ዝነበሩ ሎሚ ኣብዚ ቤት እዚ መፂና እንረኽቦ ናይ ስጋን ናይ ነፍስን ፈውሲ ኣሎ بعابيو كابتي ጫውጫውታን ጭንቀትን ዝበዝሖ ዓለም መፂና ኣብዚ መንፈስ ቅዱስ መንፈስ እግዚአብሔር ዘለዎ ቤት ኣብናኣትወሉ ሰዓት ክሳዕ ክንደይ ይፈውሰና ክሳዕ ክንደይ ይቀለልና ባዕልና ከነስተማዕሮ ዝግባእ እዩ ከምኡውን ስጉኡን ደሙን በሊዕናውን ናይ ዘለኣለም ህይወት እንረኽበሉ ስፍራ እዚ ስፍራ እዚ ኣብ ካልእ እንረኽቦ ኣይኮነን ስጋን ደምን ወልደ እግዚአብሔር ኣብዛ ዘለናያ ቤት መቅደስ ኣብዛ ዘለናያ ቤተ ክርስቲያን ተዘይኮይኑ ኣብ ካልእ እንረኽቦ ኣይኮነን ስለዚ ክሳዕ ክንደይ ኣገዳስነት ናይ ቤት መቅደስ ክሳዕ ክንደይ ምዃኑ ካብዚ ክንመሃር ንኽእል ጎይታናን መድሓኒናን ኢየሱስ ክርስቶስ ንባዕሉ ብዛዕባ እቲ ህይወት ዝህብ ስጋኡን ደሙን كمهر كله أبي كوين يمهرهم تينا أب كفرنا هم أبي تركب مكراب يمهرهم أب كفرنا هم أب زنبرة مكراب أو آتيو كمهر كله
ስጋይ ዝበልዕ ደመይ ዝሰቲ ናይ ዘለዓለም ህይወት ኣለዎ ብምባል ምሂሩ ስለዚ ጎይታናን መድኃኒናን ኢየሱስ ክርስቶስ ነዚ ንምእመናኑ ዝምህረሉን ንምእመናኑ ዘሕውየሉን ዘድሕነሉን ቃል እግዚአብሔር ዝምግበሉን ዝነበረ ቦታ ምኩራብ ብምባል ቅዱስ ቤተ ክርስቲያንና ነዚ ናይ ጽባሕ ሰንበት ምኩራብ ኢላ ብናይ ቅዱስ ያሬድ ስያሜ ምኩራብ ኢላ ሰምዮ እዚ ናይ ምኩራብ አገዳስነት ክኸውን ከሎ ሐዋርያ ቅዱስ ጴጥሮስ ብዛዕባ እዚ ሓደ ቃል ተዛሪቡ ነይሩ ጎይታናን መድኃኒናን ኢየሱስ ክርስቶስ ጴጥሮስ ዮሐንስ ያዕቆብ ካብ ሐዋርያት ሒዙ ኣብ ደብረ ታቦር ኣብ ዝደየበሉ ሰዓት ኣብቲ ቦታ ናይ ጎይታናን መድኃኒናን ኢየሱስ ክርስቶስ ብርሃነ መለኮት ተገልጸ እቲ አምላኽነቱ ምስ ረአዩ ድማ እቲ መለኮቱ ክጻወርዎ ስለ ዘይከኣሉ ወደቁ ይብለና ነዚ ምስጢር መለኮት እዚ ነዚ ምስጢር አምላኽነት እዚ ምስ ረአዩ ጴጥሮስ ሓደ ቃል ተዛሪቡ ጎይታይ ኣብዚ ምንባር ንዓና ጽቡቕ እዩ ኣብዚ ምንባር ንዓና ጽቡቕ እዩ ብምባል ሓደ ዓቢ ቃል ተዛሪቡ ስለዚ እቲ ስጋኡን ወደሙን ዝፍተተሉ ምስጢረ መለኮቱ ዝግለጸሉ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን እንረኽበሉ እዚ ስፍራ ዝጥራይ እዩ ኣብ ካልእ ስለ ዘይንረኽቦ ኣብዚ ምንባር ንዓና ጽቡቕ እዩ ኣብዚ ምህላው ንዓና ጽቡቕ እዩ ካብዚ ወፃኢ ህይወት የለን ካብዚ ወፃኢ ጥፍኣት እምበር ድሕነት የለን ምናልባት ኣብ ጊዜና ቤት መቅደስ አምላኽሲ አካልናን ሰብነትናን እምበር ቤት መቅደስ የድልየናን እዩ ዝብል ኣባሃህላ ክንሰምዕን ኣብ ዝኸድናዮ ቦታ እውን ክጸንሐናን ይኽእል ይኸውን ብርግጽ እዚ ቃል እዚ ሐዋርያ ቅዱስ ጳውሎስ ንሰብ ቆሮንቶስ ኣብ ዝለኣኾ መልእኽቱ ቀዳማይ መልእኽቱ ምዕራፍ 6 ፍቅዲ 19 ዝተዛረበ እዩ ሰብነትኩም ቤት መቅደስ ናይቲ ካብ አምላኽ ዝተቀበልኩሞ ኣብ ውሽጦም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም ይብለና ሰብነትኩም ቤት መቅደስ አምላኽ ምዃኑ ዶ ኣይትፈልጡን ኢኹም ይብለና ስለዚ እዚ እንታይ ማለት እዩ ሰብነትኩም ቤት መቅደስ አምላኽ ስለ ዝበለና ቤት መቅደስ ኣየድልን ማለት ኣይኮነን ቤት መቅደስ ዘየድልን ነይሩ እንተትኸውን በዚህ ሎሚ ወንጌል ዝተነበበልና በዚህ ሎሚ እንመሃረ ዘለና ወንጌል ጎይታናን መድኃኒናን ኢየሱስ ክርስቶስ ነቲ ቤት መቅደስ ኣየድልን ኢሉ መፍረሶ ታይዳ ቤተይሲ ቤት ጸሎት እያ ትስመይሉ ነቲ ኣብ ቤት መቅደስ ክግበር ዘይግብኦ ነገር ዳኣሉ ዝወሓተ ስለዚ ንስኻትኩም ቤት መቅደስ አምላኽ ምዃንኩም ዶ ኣይትፈልጡን ኢኹም ክብል ከሎ ንሕና እውን ቅድስት ቤተ ክርስቲያንና ክትመረና ከላ بخلاي درجة بيت مقدس سبنتنا مخانو كنمهار نخيل بزقال زي مسألة لك كمتي بيتي بيت صلاة السنة تبايلو إتي أقول نايشقتن مشقتن نايوعورنا باقيعن رقابيتن مشاتن ملواتن كأوه بحافن كأوه واتسن زأزز ويتانان مدحنان يسوع كريستوس إتي بأمثالو زتفترنا سبنتنا بيت مقدس أملاك خون تغيرو لو من إحنا انتهي زعيمتهم سبات كنكون لنا من الوقت أبي ولنا بزح ناي حاجات بزح ناي حماء نجر قبل بنا زمان تغيرو سبنتنا بيت مقدس خون يكلني እግዚአብሔር አምጽኦ ይዛሐድር እግዚአብሔር አብዝተቀደሰ አብዝተፈለየ ስፍራ ይዛሐድር እዚ ስለዝኾነ ይኸአ ቤተክርስቲያንና ፍሉይ መቅደስን ፍሉይ ቦታን ጌራ ናይ እግዚአብሔር መሕደር ጌራ
مؤمناتا التمهرن التمعدن مالتي سلازي سبناتكم بيت مقدس أملاق مخانو أيتفلت أنهم قبها الكل كاف سبناتنا حتيات كنا رحق كمز قبعنا يزمرنا كاف سبناتنا فقر جنزب كنا رحق كمز قبعنا كاف لبنا كيم بغل أرحقنا بنسحة كنحدث أبمو إزي أبير أوانا حدريو زمعدنا سلازي نزي نغمهرنا لأمبر بيت مقدس أيدلنيو كبريلو أيقونن بيت مقدس أيدلن زبل قال أي رأنان أي سمعنان بأنصار كلا نت بيت صلوت كخبرون كتصنعنا النري وتنان مرحنا يسوع كريستوس أموال سبكتو نسخاتكم برهان عالميهم بمبال يمهر أو إنجيل ماتيوس معنا حمشته إذا سلازم لكن برهان يدلني ومالك هيكونه سخاتكم برهان عالميهم سلازم له صحاي أي تدلنا سخاتكم برهان عالميهم سلاز توهله ورحي تدلنا إذا أبينا يزلنا مرهاتوين يدلني مالك هيكونه السو ناتو زخالة ترجم الله برهان مالك بجبر صدقي بصبغ جبري ناي برهان من قدي ناي برهان هوات كتمرحو يجبعكم ويدما نتوم محمد عز جبر أرأى بصبغ جبركم أرأى نقومكم برهان كتكونوا كابول كاتن كاب صدفن نعهم ريم كل حنو نمبال زمت على أمبر ما برهاتي آيات اللي مالتها يكون سلازي نسخاتكم بيت مقدس أملاقكم إلينا يمو بيت مقدس أيدينا نيو نزبها زربان إزي مرسي كنهولو خلينا مالتيو سلازي እግዚአብሔር አምላክ አብታ አጽናፋዊት ሐዋርያዊት ቤተ መቅደሱ ከዘላለም ከንብረናን ከጽናዓናን በአቢሉ ድማ ናብ ሰማያዊት ኢየሩሳሌም ከወርሰናን ናቱ ቅዱስ ፈቃድ ይሁንልና ስለዚህ መሐረናን ስለዚህ ገሰጸናን ለእግዚአብሔር እግዚአብሔር ክብርን ምስጋናን ነው ይሁን ነው ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር የጥንትነ